ሓምለን ነሓሰን ኣብ ዝተፈላለያ ሃገራት ዝነብሩ ኤርትራውያን ዓመታዊ ፈስቲቫሎም ዘካይድሉ ወርሓት እዩ። ከም መቐጸልታ ናይዚ፣ ፈስቲቫል ኤርትራውያን ነበርቲ ሆላንድ ካብ 19 ክሳብ 21 ሓምለ ተኻይዱ ኣሎ። ካብቲ ቦታ ንዝበጽሓና ጸብጻብ ኣርሴማ ኣስመሮም ተቕርቦ እያ። መበል 12 ፌስቲቫል ኤርትራውያን ተቐማጦ ሆላንድ፣ መኸተ ድርዕና ስራሕ ክብርና ብዝብል ቴማ፣ ላዕለዎት ልኡኻት መንግስቲ ኤርትራ ብኣሽሓት ዝቑጸሩ ዜጋታትን ዕድመ ዝተገብረሎምን ኣብ ዝተረኽብሉ፣ ካብ 19 ክሳብ 21 ሓምለ ተቓኒዑ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብን ኣብ ዝተረኽብሉ ናይ መኽፈቲ ስነ ስርዓት፣ ኣቦ ወንበር ሃገራዊ በዓላትን ፌስቲቫልን ሆላንድ ኣቶ ኣሰፋው ታፍላ ኣብ ዘስምዖ ቃል፣ ንሕብረ ብዙሕ ተጻብኦታት ብምምካት ኣብ ልምዓታዊ ገስጋስ ጭቡጥ ውጽኢት ኣብ ዝምዝገበሉ ዘሎ እዋን ዝበዓል ዘሎ ፌስቲቫል፣ መርኣያ ሓያል ጥምረቶምን ምስ ሃገሮም ዘለዎም ጽኑዕ ምትእስሳርን ከም ዝኾነ ገሊጹ። ቆንስል ሃገረ ኤርትራ ኣብ ሆላንድ ኣቶ ሰሎሞን መሓሪ ብግዲኡ፣ ህንጸት ሃገር ቀጻልን ውሱን ምዕራፍ ዘይብሉን ጉዕዞ ምዃኑ ብምጥቃስ፣ ኤርትራ ብጽንዓትን ሓያል መኸተን ኣብ ውሽጥን ወጻእን ዝርከብ ህዝባ፣ ዜጋታታ ዝኾርዑላ ብልጽግትን ሕፍርትን ሃገር ከም እትኸውን ዘጠራጥር ከም ዘየለ ኣብሪሁ። ኣቶ ሰሎሞን ኣስዒቡ፣ ኤርትራውያን ነበርቲ ሆላንድ ነቲ መንግስቲ ኣርሒዎ ዘሎ ንዜጋታት ቀዳምነት ዝህብ ዕድላት ወፍሪ ብእኩብ ኮነ ብውልቂ ክጥቀምሉ ብምዝኽኻር፣ ናጽነት ንምምጻእን ልኡላውነት ንምውሓስን ዝሓለፉ ሰማእታት ንዝገደፍዎም ስድራ ቤታት ምሕብሓብን ምንባይን ንመንግስቲ ጥራይ ዝግደፍ ዕማም ስለ ዘይኮነ፣ ኩሉ ዜጋ በብዓቕሙ ክዋሳእ ከም ዝግባእ ኣገንዚቡ። ኣብቲ ናይ መኽፈቲ ስነ ስርዓት፣ ኤርትራዊ ኣብ ዝሃለወ ይሃሉ ብመንነቱ ዝኾርዕን ዝሕበንን ምዃኑ ዘነጽር ምርኢት፣ ኣብ ሆላንድ ብዝተወልዱን ዝዓበዩን ቆልዑን መንእሰያትን ክቐርብ እንከሎ፣ እቲ ፌስቲቫል ካብ ኤርትራ ብዝኸደት ጉጅለ ባህሊ ዋልታ ማዕሪጉ ምንባሩ ካብቲ ቦታ ዝበጽሓና ሓበሬታ ኣረዲኡ።